ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሕጽር ዝበለት መምሀሪትን መሳጢትን ዝበልክዋ ዛንታ ሒዘልኩም ቀሪበ ኣለኹ። ካብዚ ዛንታ ከም ትመሃሩሉ ተስፋ ይገብር። ናብቲ ዛንታ ከብለኩም፣ ሰናይ ምክትታል። ጓል 32 ዓመት እየ። ንበዓል ቤተይ ጓል 19 ዓመት ተምሃሪት 10ይ ክፍሊ ከለኹ እየ ተላልየዮ። ኣዚና ንቀራረብ መሓዙት ኢና ነይርና። ክሳብ ላዕለዋይ ደረጃ ትምህርቲ ወዲኡ ስራሕ ዝጅምር ተጸብየ ድማ ብምርድዳእ ስድራና ተመርዒና ወሊድና። ውላድና ወዲ 7 ዓመት ኮይኑ ኣሎ። በዓል ቤተይ ከም ሰብ ሓራቕን ቀልጢፉ ዝቑጣዕ ዓይነት ሰብ እዩ። እቲ ቀንዲ ሽግርና ድማ ክቆጻጸረኒ ከም ዘይኽእል ንኸርእዮ ብማል ኣብ ዝፈተንኩሉ እዩ ዝጅምር። ኩሉ ግዘ ክንበኣስ ከለና ቦርሳይ ጠርኒፈ ንገዛ ይኸይድ እሞ ዘጋጠመኒ ሽግር ንስድራይ ይነግሮም። ንዕለቱ ኣሕዋተይ ቴሌፎን ደዊለን ንበዓል ቤተይ ይጸርፍኦ። ዝኾነ ዘሕርቐኒ ዝመስል ነገር ተተዛሪቡኒ እንተተዃሪና፣ ክትፈትሐኒ እንተደሊኻ ፍትሐኒ ብማል እየ ዘዳፍኦ። ኣብ ቅድሚኡ ዝተሰዓርኩ ኮይነ ክቐርብ ኣይደልን። ሓደ መዓልቲ ምስ ተነሃሃርና ዓቕሉ ክሳብ ዝጸቦ ጸረፍክዎ። ካብ ገዛ ስሒቡ ድማ ንደገ ኣውጺኒ። ማዕጾ ዓጺኒ። ትኽ ኢለ ናብ ስድራይ ከይደ። ስድራይ ኣይጸንሑን፣ ክሲ መስሪቶም ናብ ፖሊስ ኣቕረብዎ። ኩሉ ግዘ ሰባት ብደገ ኮይኖም ነቲ ጉዳይና ክዛረቡ ከለዉ፣ ኣነ ከም ዝተበደልኩን ከም ዝተጎዳእኩን ገይሮም እዮም ዝገልጹኒ። ይኹን ደኣ እምበር፣ እቲ ሓቂ ብኣንጻሩ እዩ። ንበዓል ቤተይ ስምዒታዊ መጉዳእቲ ዘውርደሉ ዝነበርኩ ኣነ እየ። ናብ ፖሊስ ምስ ከድና፣ ኣካላዊ መጉዳእቲ ኣውሪዱለይ ስለ ዝበልኩ፣ በቲ ጉዳይ ተዳጎነ። ስድርኡ ነቲ ክሲ ካብ ፖሊስ ንኽስሕቦን እቲ ጉዳይ ብሰላም ንኽዓርፍን ሓተቱኒ። ኣነ እውን እንተኾንኩ ዝጋገ ዘለኹ ኮይኑ ስለ ዝተሰምዐኒ ከምኡ ገበርኩ። በዓል ቤተይ ከም ካልኦት ሰብኡት በትሪ ዘብዝሕ፣ ጎንጺ ዘዘውትር ሰብ ኣይኮነን። ነቲ ዝገብሮ ተግባር ባዕለይ ደፊአ ዝበጻሕክዎ እዩ። ብቕንዕና ድማ መጺኡ ተንበርኪኹ ኣብ ቅድሚ ኩሉ ሰብ ንተግባራቱ ይቕሬታ ሓቲቱኒ። ነቲ ክሲ ስሒበዮ ድማ ደጊምና ተዓሪቕና ገዛይ ተመለስኩ። ድሕሪ 3 ኣዋርሕ ብንእሽተን ጉዳይ ምስ ተገራጨና፣ ከም ኣመለይ ከም ናይ ኩሉ ሻበይ ቦርሳይ ኣልዒለ ንገዛይ ከድኩ። ንሱ ኣብ ገዛ ንበይኑ ተረፈ። ድሕሪ ባእስና 2 መዓልቲ ጸኒሑ ካብ ሆስፒታል ቴሌፎን ተደወለኒ። በዓል ቤተይ እዩ ኣትዩ። ስድራይ ናብኡ ገጸይ ንኸይከይድ ሓበሩኒ። እንተኸይደዮ ከም ዝተጠዓስኩን ክምለስ ዝደለኹን ኮይኑ ክስምዖ እዩ በሉኒ። ስድራይ ከምዚ ምስ በሉኒ እሺ ኢለ እንተይኸድኩ ተረፍኩ። ኣሕዋተይ እቲ ሓሚመ ዝብሎ ዘሎ ዘረባ ሓሶት እዩ ዝብል እምነት ነበረን። ኩሉ ግዘ ሰባት ተበዳሊት ምዃነይ ጥራሕ እዮም ዝፈልጡ። ኣብ ሆስፒታል ሰሙን ጸኒሑ ምስ ወጸ ናይ ፍትሕ መጸዋዕታ ወረቐት መጸኒ። ፍትሕ ኣይደልን እየ ንምባል እኳ ድሌት እንተነበረኒ፣ ትዕቢተይ ኣየኽኣለንን። ንሱ ሓሳቡ ቀይሩ ብምምጻእ ክልምነኒ ደለኹ። ቴሌፎን ደዊለ ድማ እቲ ዝሓተቶ ሕቶ ፍትሕ ብወገነይ ቅቡል ምዃኑን ኣብ ገሃነም ካብ ምንባር ከም ዝተገላገልኩን ሓበርክዎ። እዚ እንትብሎ ግን ካብ ውሽጠይ ኣይነበረን። ትዕቢት ተታሒዙኒ እምበር። እዚ ንኽገብር ስድራይ የተባብዑኒ ነይሮም። ንኽፋታሕ ኣብ ሓዳረይ ምህላወይ ጽቡቕ ዘይምህላዉ የርድኡኒ ነይሮም። በዚ ምኽንያት እውን ንስድራይ ብምእማን ኣብ ቤት ፍርዲ ምስ ቀረብና ሕነይ ክፈዲ ብማል ንብረቱን ገንዘቡን ክማቐል ከም ዝግበአኒ ሓተትኩ። ይኹን ደኣ እምበር ኩሉ እቲ ብሓባር ዘጥረናዮ ንብረት ንዓይ ጥራሕ ክወሃበኒ ከም ዘለዎን ምሳይ ክማቐል ከም ዘይደልን ብምሕባር፣ ንሱ ፍትሕ ጥራሕ ከም ዝደሊ ሓበረ። ብወግዒ ንቤት ፍርዲ ሓበረ። ድሕሪ ፍታሕና ሓደ ዓመት ጸኒሑ፣ በዓል ቤተይ ነበር ደጊሙ ምስ ካሊእ ይምርዖ ኣሎ። ኣነ ኸኣ እኒሀ ኣለኹ። ብሰንኪ ትዕቢተይ ካብ ኩሉ ተሪፈ። ስድራይ ድሮ ክሓምዩኒ ጀሚሮም እዮም። ንዕለታዊ ህይወተይ ዝኸውን ኣታዊ ስለ ዘይብለይ፣ ካብቲ በዓል ቤተይ ዝህበኒ ቀለብ ናይ ወደይ ተመርኲሰ እየ ዝነብር ዘለኹ። ሓዳረይ ከም ዝበተንኩ ይርድኣኒ እዩ። ኣነ ንሰብ ሓዳር ሓንቲ መልእኽቲ እየ ክህብ ዝደሊ። ካብ መን ምኽሪ ትቕበል ፍለጥ፣ ኣይትታለሉ። ኣብዚ ሕጂ እዋን እተን ካበይ ዝንእሳ ኣሕዋተይ ዝያዳይ ክብሪ ኣለወን። እቶም ንኽፋታሕ ኣጆኺ ዝብሉኒ ዝነበሩ ሰባት፣ ሎሚ ምስ ካልኦት ሰባት ኮይኖም ክሓምዩኒ ይውዕሉ ኣለዉ። ካብ ትዕቢት ዝርከብ ጥቕሚ የለን። ኣሕዋተይ፣ ካብ ናተይ ዛንታ ንኽትመሃሩ ኢለ እየ ዛንታይ ሒዘልኩም ቀሪበ። ከም ዝተምሃርኩምሉ እውን ተስፋ ይገብር። ትርጉም ሰይድ ሳሊሕ። ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ክቐርበልኩም እትደልይዎ መደባት እንድሕር ደኣ ሃልዩ፣ ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገርዎ፣ ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ።